ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ኣብ ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ምህላዋ፣ ኢትዮጵያ ንጋዜጠኛ ዘሕለፈቶ መጠንቀቕታ፣ ሩስያ ኒኩለራዊ ቦምብ ክትጥቀም ይኽእል እየ ምባላ፣ ኣብ ዩክሬን ዘለዉ ኣፍሪቃውያን ሕጂ እውን ናይ ኣድሕኑና ጻውዒት ምቕራቦም፣ ኣብ ሽወደን ብካራ ክልተ መምሃራን ምቕታለንን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ግብጺ ከተማ ሻርም ኣልሼክ ሎሚ ዝጀመረ ቅድድም ብሽክለታ ሻምፒዮን ኣፍሪቃ፣ ኤርትራ ትርከበን 21 ሃገራት ኣፍሪቃ ይሳተፍኦ ኣለዋ። ኣብቲ ንሓሙሽተ መዓልታት ዝካየድ ዓቢ ኣፍሪቃ ውድድር፣ ሃገራውያን ጋንታታት ግብጺ፣ ኤርትራ፣ ኢትዮጵያ፣ ሞሮኮ፣ ደቡብ ኣፍሪቃ፣ ሩዋንዳ፣ ሞሪሸስን ቡርኪና ፋሶን፣ ኣልጄርያ፣ ኣንጎላ፣ ቤኒን፣ ኡጋንዳ፣ ኒጀር፣ ጊኒ ቢሳው፣ ኢስቲዋንን ቱኒዝያን ዝርከበአን 21 ሃገራት ክሳተፋ እየን። ብኣሰልጠንቲ ሳምሶም ሰሎሞን፣ ዮናስ ዘካርያስን ዮሴፍ ተኽላይን ትእለ ዘላ ሃገራዊት ጋንታ ኤርትራ ብሓፈሻ 20 ተቐዳደምቲ ሒዛ እያ ኣብዚ ውድድር ክትሳተፍ። ኣብ ናይ ሲኒየርን ትሕቲ 23 ዓመትን ሚካኤል ሃብቶም፣ ኣኽሊሉ ገብረሂወት፣ ኣማኑኤል መሓሪ፣ ጴጥሮስ መንግስ፣ ሳምሶም ሃብተ፣ ጳውሎስ ገብረሚካኤል፣ ዳዊት የማንን ሄኖክ ሙሉብርሃንን እያ ሓቒፋ ዘላ። ኣብ ጁኒየር ደቂ ተባዕትዮ ዮናስ ተኪኤ፣ ኤቨን ረዳኤ፣ ኣኽሊሉ ኣረፋይነን ዮኤል ሃብተኣብን ክሳተፉ እንከለዉ፣ ኣብ ሲኒየር ደቂ ኣንስትዮ ኣድያም ዳዊት፣ ዳናይት ፍጹም፣ ፌቨን ሃይለ፣ ሚለና ፋፌትን ሞናሊዛ ኣርኣያን ክሳተፋ እየን። ኣብ ጁኒየር ደቂ ኣንስትዮ ድማ ሳሮን ተኪኤ፣ ሮማና ጉዕሽ፣ ፊልማዊት ተኽሉን ራሄል ዘርእሰናይን ክሳተፋ እየን። ሃገራዊት ጋንታ ኢትዮጵያ ብወገና ኣብ ናይ ደቂ ተባዕትዮ ሲኒየርን ትሕቲ 23 ዓመትን ንኣብርሃ ነጋሲ፣ ዓብዲ ዓብድረዛቕን ሮጎባ እየካን ከተሳትፍ እያ። ኣብ ናይ ደቂ ኣንስትዮ ኤሊትን ትሕቲ 23 ዓመትን ከኣ ሰብለ ወርቅ ኣያለ፣ ሃና ኣበበን ሃና ማርያም ሃይለን ክትሳተፍ እያ። ሃገራዊት ጋንታ ኢትዮጵያ ኣብ ጁኒየር ደቂ ተባዕትዮ እውን ብሰሎሞን መኩርያን ደገጋ ጃኖን ክትውከል እንከላ፣ ኣብ ናይ ጁኒየር ደቂ ኣንስትዮ ከኣ ጽገ ይጉዙን ዲሰሳ ቆኖን ክውክላ እየን። ሃገራዊት ጋንታ ኤርትራ ኣብ 2019 ኣብ ባህር ዳር ኢትዮጵያ ኣብ ዝተኻየደ ተመሳሳሊ ውድድር፣ ኣብ መወዳእታ መዓልቲ ኣብ ዝተኻየደ ውድድር ብመንገዲ ሄኖክ ሙሉብርሃን፣ ነፍስሄር ደሴት ኪዳነ፣ መኽሰብ ደበሳይን ሞሳና ደበሳይን ንኣርባዕቲኡ ወርቂ መዳልያታት ከም ዝሓፈሰቶ ይዝከር እዩ። ብጀካዚ ሃገራዊት ጋንታ ኤርትራ ናይ ዓመተ 2021 ዝበለጸት ኣፍሪቃዊት ሃገራዊት ጋንታ ክትበሃል እንከላ፣ ኤርትራዊ ቢንያም ግርማይ እውን ብተመሳሳሊ መንገዲ ዝበለጸ ናይ ኣፍሪቃ ተቐዳዳማይ ዓመተ 2021 ምስያሙ ይዝከር እዩ። ኢትዮጵያ ነቲ ኣብ ዝሓለፈ ቀረባ መዓልታት ኣብይ ኣሕመድን ደብረጽዮንን ብቴሌፎን ተራኺቦም ኢሉ ሓበሬታ ዝዘርግሐ ጋዜጠኛ መጠንቀቕታ ሰዲዳ። ኣብቲ ናብ ቶማስ ጋርድነር ዝበሃል ጋዜጠኛ ዘ ኢኮኖሚስት ዝሰደደቶ መጠንቀቕታ ከኣ ኢትዮጵያ ኣብ ናይ ውልቅኻ ናይ ትዊተር ሕሳብ ብዝምልከቶም ኣካላት መንግስቲ ኢትዮጵያ ዘይተደገፈ ብዛዕባ ተነቃፊ ሃገራዊ ጉዳይ ሓበሬታ ዘርጊሕካ ብምባል ተጠንቅቖ ከም ዘላ እያ ጽሒፋ ትርከብ። እዚ ብትካል ሜድያ ኢትዮጵያ ዝተሰደደ መጠንቀቕታ ከኣ እቲ ጋዜጠኛ ኣብ ናይ መጻኢ ጸብጻባቱ ተጠንቂቑ ክሰርሕ እውን መዘኻኸሪ ከም ዝኾነ መጠንቀቕታ እዩ ተሰዲዱሉ ዘሎ። ኣብዚ እዋን ኣብ መንጎ ሩስያን ዩክሬንን ሓያል ኲናት ይቕጽለሉ ኣብ ዘሎ ግዜ፣ ሩስያ ንህላዌኣ ኣብ ከቢድ ሓደጋ ዘእቱ ስግኣት ድሕነት እንድሕር ተፈጢሩ፣ ኒኩለራዊ ቦምብ ክትጥቀም ከም እትኽእል ወሃቢ ቃል መንግስቲ ሩስያ ዲሚትሪ ፔስኮቭ ተዛሪቡ። እቲ ወሃቢ ቃል ምስ ሲኤንኤን ኣብ ዝገበሮ ቃለ መሕትት፣ ፕሬዚደንት ፑቲን ኣጽዋር ኲናት ኒኩለር ንምጥቃም ኣብ ግምት ከእትዎ ይኽእል ዶ ዝብል ሕቶ ቀሪብሉ ኣብ ዝሃቦ መልሲ፣ ሩስያ ስግኣት ህላወ እንተገጢምዋ ክትጥቀሞ እያ ክብል ተዛሪቡ። ነዚ ስዒቡ ቤት ጽሕፈት ምክልኻል ኣሜሪካ ፔንታጎን፣ ሩስያ ኣብ ኲናት ዩክሬን ኣጽዋር ኒኩለር ከም ዘይትጥቀም መረጋገጺ ዘይምሃባ ጌጋ እዩ ክብል ኮኒኑ ኣሎ። ሩስያ ኣብ ዓለም እታ ዝበዝሐ ኒኩለራዊ ቦምብ እትውንን ሃገር እያ። ድሕሪ ምጅማር ኲናት ዩክሬን ድማ ፕሬዚደንት ፑቲን ናይ ኒኩለር ኣጽዋራት እታ ሃገር ኣብ ተጠንቀቕ ክኸውን ከም ዝኣዘዘ ይዝከር። ወሃቢ ቃል ፔንታጎን ጆን ኪርቢ፣ ሩስያ ምጥቃም ኒኩለራዊ ኣጽዋር ብዝምልከት ዝሃበቶ ርእይቶ ሓደገኛ እዩ ኢሉ። እዚ ሓላፍነት ካብ ዝስምዖ ወናኒ ሓይሊ ኒኩለር ትጽቢት ዝግበር ኣይኮነን ክብል እውን ተዛሪቡ ኣሎ። እቲ ወሃቢ ቃል ብተወሳኺ፣ መንግስቲ ኣሜሪካ መዓልታዊ ምንቅስቓስ ሞስኮ ይከታተል ከም ዘሎ እውን ገሊጹ። ሓላፊ ምክልኻል ኣሜሪካ ነበር ሊዮን ፓኔታ ብወገኑ፣ ንርእይቶ ወሃቢ ቃል መንግስቲ ሩስያ ክነቅፍ እንከሎ፣ ሩስያ ኣብዚ ኲናት ንእሽተይ ዓቐን ዘለዎ ኒኩለራዊ ኣጽዋር ንምጥቃም ምኽንያት ክትደሊ ምርኣይ ሓደገኛ ካብ ምዃኑ ወጻኢ ካልእ ነገር ኣይበሃሎን እዩ ኢሉ ኣሎ። ንሱ ወሲኹ፣ ሩስያ ሓቀኛ ዘይኮነ ዓቢ ስግኣት ኣንጸላሊና ኣሎ እንተኢላ፣ ኒኩለር ኣብ ጥቕሚ ከተውዕሎ ከም እትኽእል እውን ተዛሪቡ። ንሱ ኣብ ዘረብኡ ብምቕጻል፣ እዚ ክፍጠር ይኽእል ዶ ዝብል ኣይፈልጥን እየ፣ እንተኾይኑ ግና ቭላድሚር ፑቲን ኣሜሪካ እንታይ ዓይነት ግብረ መልሲ ክትህብ ከም እትኽእል ንርእሱ ንምትራፍ ምኽኣሉን ክሓስበሉ ይግባእ ኢሉ ኣሎ። ፕሬዚደንት ሩስያ ቅድሚ ሒደት ሰሙናት ምዕራባውያን ኣብ ልዕሊ ሩስያ ግቡእ ዘይኮነ ስጉምትን ዘይሕጋዊ እገዳን ኣንቢረን እየን ብምባል ላዕለዎት ወተሃደራውያን ሰበ ስልጣን ሃገሩ ሓይሊ ኒውክለር ድሉው ክገብርዎ ኣዚዙ እዩ ነይሩ። እዚ ከምዚ ኢሉ እንከሎ ድማ ወደባዊት ከተማ ዩክሬን ኼርሶን ሓይልታት ሩስያ ካብ ዝሕዝዋ ልዕሊ ክልተ ሰሙን ኮይኑላ ኣብ ዘሎ ግዜ ኣብታ ከተማ ዝርከቡ ኣስታት 100 ኣፍሪቃውያን ተምሃሮ ካብታ ከተማ ንምውጻእ ሓገዝ ንኽግበረሎም ተማሕጺኖም። እዚኦም ተምሃሮ ንመዓልታት ኣብ ዩኒቨርሲቲ ኣብ ትሕቲ መሬት ኣብ ዝተሃንጸ መጽንሒ ቦታታት ተሓቢኦም ዝጸንሑ ኮይኖም እንትርፎ ዛሕሊ መውዓዪ ወይ ሙቐት ዘይብሎምን መድሃኒት እውን ብቐረባ ዘይረኽቡ ምዃኖም ተገሊጹ ኣሎ። ሓደ ካብዞም ተምሃሮ ኣብ ዝሃቦ ሓበሬታ ክሳብ ሕጂ ኣዝዩ ዘሰንብድ ድምጺ ተኹሲ ይሰምዑ ከም ዘለዉ እዩ ተዛሪቡ። በዚ ኸኣ መንግስቲ ናይጄርያ ግዜ ከይወሰደ ካብታ ሃገር ንኸውጽኦም ካብዞም ተምሃሮ እቶም ናይጄርያውያን ተምሃሮ ይሓቱ ኣለዉ። ንድሕነቱ ክብል ሽሙ ክጠቅስ ዘይደለየ ሓደ ተምሃራይ በጃኹም ካብዚ ኣውጹና ኢልና ኢና ንልምን ዘለና፣ ዘለናሉ ኩነታት ኣዝዩ ኣጸጋሚ እዩ ክብል ተዛሪቡ። ነዚ ጉዳይ ኣመልኪቱ ኸኣ መንግስቲ ናይጄርያ ተምሃሮኡ ንምውጻእ ጻዕሪ ይገብር ምህላው እዩ ዝገልጽ። ኣብ ዝሓለፈ ሰሙን እቶም ተምሃሮ ብሸነኽ ሩስያ ንኽወጹ ነፈርቲ ይዳለዋ ከም ዘለዋ ኣምባሳደር እታ ሃገር ኣብ ሩስያ ተዛሪቡ ነይሩ እዩ። ይኹን እምበር ክሳብ ሕጂ እቶም ተምሃሮ ኣይወጹን እዮም ዘለዉ። ብጀካ እዚኦም እውን ዜጋታት ካሜሮን፣ ጋና፣ ግብጺ፣ ቱኒዝያ፣ ሞሮኮን ዝኾኑ ተምሃሮ እውን ኣብታ ከተማ ይነብሩ ከም ዘለዉ እዩ ተሓቢሩ ዘሎ። ብዛዕባ መግቢ ኣመልኪታ ሓንቲ ተምሃሪት ክትዛረብ እንከላ እቲ ዩኒቨርሲቲ ክሳብ ሕጂ መግቢ ይቕርበልና ስለ ዘሎ ኣብ ዝሓሸ ኩነታት ኢና ዘለና ክትብል እንከላ፣ ካልእ ተምሃሪት ድማ ነታ ከተማ ዝተቖጻጸሩ ሰራዊት ሩስያ ኣሕምልቲ፣ ሩዝ፣ ፓስታን ማይን ኣብ ህንጻታት መንግስትን ባቡርን ይቕርብሎም ከም ዘለዉ እያ ተዛሪባ። ይኹን እምበር ዩክሬናውያን መግቢ ክትቅበል እንተሪኦምኻ ምስ ሩስያ ትተሓባበር ምህላውካ ስለ ዝቖጽርዎ ኣስጋኢ እዩ ክትብል እውን እቲ ዘለዎ ከቢድ ኩነታት እያ ገሊጻ ዘላ። ሰራሕተኛታት መድሕን ህይወት ቻይና ክሳብ ሕጂ ካብታ 132 ሰባት ሒዛ ትጓዓዝ ዝነበረት ኣብ ጎቦታት ደቡብ ቻይና ዝወደቐት ነፋሪት ብህይወት ዝተረፈ ሰብ ከም ዘይረኸቡ ሓቢሮም። መርመርቲ እታ ብሶኒ ዝወደቐት ነፋሪት መንገዲ ኣየር ኢስተርን ዝወደቐትሉ ምኽንያት ዘረድእ ሓበሬታ እውን ከም ዘይረኸቡ ዘለዉ ተገሊጹ። ኣባላት ስድራ እቶም ተጓዓዝቲ ካብቲ ሓደጋ ብህይወት ዝተረፈ ሰብ እንተሎ ንምፍላይ ይጽበዩ ኣብ ዝነበረሉ እዋን ኣብ ቻይና ከቢድ ሓዘን እዩ ተፈጢሩ ዘሎ። ክሳብ ሕጂ ብዘሎ ሓበሬታ ከኣ ምኽንያት ምውዳቕ እታ ነፋሪት ዝምልከት ግልጺ ገምጋም የለን ክብል ዳይሬክተር ድሕነት ኣቪየሽን እቲ ምምሕዳር ዙ ታኦ ተዛሪቡ። ንሱ ወሲኹ ተቖጻጸርቲ ኣየር እታ ነፋሪት ንቁልቁል ክትወርድ እንከላ ተደጋጋሚ ጻውዒት እኳ እንተገበሩ መልሲ ግን ኣይረኸቡን ኢሉ። መንገዲ ኣየር ኢስተርን ድሕሪ እቲ ሓደጋ ኩለን ቦይንግ 737-800 ካብ በረራ ኣጊድወን ኣሎ። ክልተ መምሃራን ኣብ ደቡብ ሽወደን ማልሞ ኣብ ዝርከብ ካልኣይ ደረጃ ቤት ትምህርቲ ብዝወረደን መጥቃዕቲ ካራ ከም ዝተቐትላ ፖሊስ ገሊጹ። ምስዚ ቅትለት ብዝተሓሓዝ ድማ ሓደ ወዲ 18 ዓመት ተምሃራይ እቲ ቤት ትምህርቲ ተጠርጢሩ ኣብ ትሕቲ ቀይዲ ኣትዩ ኣሎ። ማዕከናት ዜና እታ ሃገር ከም ዝገልጽኦ እተን ኣብ 50ታት ዕድመ ዝርከባ ግዳያት ብኻራ ከም ዝተወግኣ፣ ካልእ ዝኾነ ተተኳሲ ብረት ከም ዘይነበረ ድማ ገሊጸን። እዘን ክልተ ሰራሕተኛታት ቤት ትምህርቲ ላቲን ማልሞ ሽዑ ንሽዑ ብኣምቡላንስ ናብ ሆስፒታል እኳ እንተተወሰዳ፣ ብሰንኪ ዝወረደን ከቢድ መጉዳእቲ ግና ክድሕና ኣይከኣላን። ቀዳመይቲ ሚኒስተር ሽወደን ማግዳሌና ኣንደርሰን በቲ ዜና ሓዘንን ስንባደን ከም ዝተሰምዓ ብምግላጽ፣ ፖሊስን ኣባላት መርመራ ገበንን ብዛዕባ እቲ ጉዳይ ከጻርዩን ፈጸምቱ ብተግባራቶም ተሓተቲ ክገብሩን ግድን እዩ ክትብል እውን ጽሒፋ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።